ሕራይ እስከ ፈለማ ዕድሜና ኣኽቢርክን ኣብዚ ናይ ቃለ መጠይቕ ቦታ ምርካብክን ብስመይን ብስም ተኸታተልቲ እዛ ቻነል ከመስግነክን እፈቱ። ኣብ ቤትክን ጥበብ ጥበብ እያ ትሸትት ከምኡ እውን ክብሉ ሰሚዐ ኣለኹ። መርኣያ ናይዚ ከዓኒ ንስኽን ድምፃውያን ምስክሩ ኢኽን። ብዛዕባ ተራ ስድራኽን ኣተዓባብያ ኣብቲ ስነ ጥበብ ከመይ ድመስል? መጀመርታ ብሰምሃር ዶ ክጅምር? ንስኺ እስኪ በዓል ኣብ ዳናይት። መጀመርታ ነዚ ዕድመ ዝገበርኩምና ኤሪ ዛራ ቻነል ቴንኪዩ የቐንየልና። ብዛዕባ ናይ ገዛና ከዓኒ በቲ ኣቦና ድምፃዊ ከም ምዃኑ መጠን ካብ ብንኣሽቱና ሙዚቃ እንዳሰማዕና ስለ ዝዓባና እየ ዝብሎ፣ እሱ እዩ ፅልዋ የሕዲሩልና። ኩላ ከዓ እታ ገዛና ናይ ኣርት ኮይና ኣላ። ዳንኤል ኢኻ? ኣብያ እስኪ። ዳናይት ከኣ ክሓተኪ። ኦኬ። ክሪስ ክሮስ ኮይና ኣለና ማለት እዩ። ኣብ ስነ ጥበብ ብዓብያ ኣቦኹም እንታይ ኣበርክቶ ነይርዎ እስከ? ዋይ፣ ዓቢ እምበሪ። እሱ እዩ ናብዚ ዘእተወና፣ እሱ እዩ ናትና ሞዴል። ብኸመይ እሞ? ካብ ብንእሽና ዝኾነ ትሬኒንግ ናይ ስራሕ ድዩ ናይ ገለ ሙዚቃ ትሬን እንዳገበረስ እንዳረኣና ኢና ዓቢና። ስለዚስ ቀንዲ ሞዴል ናትና እምበሪ። ኣቦኹም። ኣብዚኣ ክሓተኪ ደልየ ዘለኹ ሕቶ፣ ኣቦኹም ደረፍቲ ክትኮናሉ ዘለክን ጉዕዞ ሲ ዓንቃፊ ከም ዘይኮነ ርግጸኛ እየ። ደረፍቲ ክትኮናሉ ግን ባህጊ ኣለዎ ክብል ኣይክእልን እየ። ማስ ንፉዓት ተምሃሮ ክትኮና ደሊ፣ ካልእ ካልእ ነገራት ማለት እዩ። ሕጂ ኣቦና ከምዚ ነይሩ ጥራይ ካብ ምባልሲ መጀመርያስ ከመይ ነይሩ? ማስ ኣብ ስነ ጥበብ ክትነጥፋ ከለኽን እንታይ ይብለክን ነይሩ እስከ መጀመርያ? ድሌስ ከም ማስ ትንብቦ ኢኻ? ኣዎ። ከምዚ እንታይ ይስምዖ ነይሩ? ሕጉስ ዶ ነይሩ? እወ፣ ሕጉስ ነይሩ፣ ግን ትምህርቲ እዩ ዝቐድም። ስፔሻሊ ሰምሃር ጽቡቅ ጌራ ትገልጸልካ እያ። ከምዚ ሙዚቃ ናቱ እንድዩ ብጣዕሚ ምሻሉ ሙዚቃ ፈትዩ፣ ግን ቅድም ትምህርቲ ክህልዋ ኣለዎ። ዋላ ሙዚቃ ሲ ከምዚ ሙዚቃ ማለት ናይ መሃይም ኣይኮነን። ትምህርትስ ክህልወካ ኣሎ እዩ ድብል። ሽዑ ዋላ ኣብቲ ሙዚቃኻስ ብዙሕ ነገር ክሕግዘካ ይኽእል እዩ። ቀዳምነት ትምህርቲ እዩ ድብል ባባ። ሽዑ ናብ ሙዚቃ ተርክባሉ ትኽእላ ኢኻ። ከምኡ እዩ ዝብል ነይሩ። እወ። ኣነ ከምዚ 11 ሓሊፈ ንሳዋ ምስ ከድኩ እየ ናይ ናጽነት ደርፊ ረኺበ። እቲ ምስማዕ ንሰምዖ ዝነበርና ገለ ኣለዎ ናቱ ጥቕሚ፣ እቲ ኣብ ገዛ ኮይኖም ፕሮቫ ዝገብርዎ፣ ኣብ እግሩ ክራር እንዳሰማዕና ምዕባይና ናቱ ግደ ኣለዎ። ንዓይ ግን ክሳብ 11 ክፍሊ ተማሂረ ንሳዋ ዝኸይድ ደርፊ ክደርፍ ከልኪልኒ። ኩሉ ግዜ ጉጅለ ባህሊ ክርኢ ከለዉ ኣብ ቅድሚት ኮይነ እርኢ። ሓንቲ መዓልቲ ተሓቢኤ ደሪፈ። ካብኡ ከምዚ ሳዋ እንዳኸድኩ ስለምንታይ ትኽልክላ ገለ ገለ ኢልዎ ሰብ። መዓልቲ ደቂ ኣንስትዮ ደሪፈ ክንደይ ግዜ ገሊጸያ ነይረ ኢንተርቪው ክገብር ከለኹ። እምበር ጉጅለ ባህሊ ዝበሃል ከይትኣትዊ ኢሉ ንዓይ ከልኪልኒ ነይሩ። ክሳብ ሳዋ ዝኸይድ ከኣ ጉጅለ ባህሊ ምእታው ከልኪልኒ ነይሩ። ስለዚ ከምቲ ንስኻ ዝበልካዮ ቀዳምነት ንትምህርቲ እዩ ድቦ። እቲ ጽልዋ ግን እቲ እንዳሰማዕካ ምዕባይሲ ዓቢ ክስታይ ኣለዎ፣ ዓቢ ግደ ኣለዎ። እሱ እዩ። ዳናይት፣ ኣብ ገዛኹም ሰለስተ ድምፃውያን ኢኹም ዘለኹም። ሕጂ ኣብ ገዛኹም ሰለስተ ድምፃውያን ምህላውሲ እንታይ ትብልጭኡ? ብኸመይ ትገልጽዮ? ኣገዳስነቱ ከምዚ ባባ ስፔሻሊ ኣብቲ ሙዚቃ ስለ ዝነበረሲ ኣብኡ ነዊሕ ዓመታት እሞ ከዓ ብኖታ ተማሂሩ ስለ ዝኾነስ ዓቢ ተራ ኣለዎ እምበር ንዓና ዓቢ ሓገዝ እዩ ድሕግዘና። ዋላ ደርፊ ምፂናስ ናይ ምስማዕ ናይ ምስትምቓር ክእለቱ ሲ ብዕፅፊ ብዕፅፊ ካባና በልፅ። ስፔሻሊ ኣነ ሕጂ መጀመርታ ንባባ ስምዖ፣ ሰምሃር ሓፍተይ ከዓ ትሕግዘኒ እያ። ሕጂ ዓቢ ነገር እምበሪ ንዓና። ጽቡቕ። ንሰምሃር እስኪ ክብለይ። ኣብ ግጥሚ ዘለኪ ርድኢት ከመይ እዩ? ያ ግጥሚ፣ ጥዑም ግጥሚ ፈቱ ኣነ። ከምዚ ብፍላይ ኩርናዕ ናቱ ፍልይ ዘበለ ሓሳባቱ፣ ኣንግል ናቱ ፍልይ ዝኾነ ይፈቱ እየ። ግጥሚ ከዓ ብዓቕመይ፣ ኖ ከምቶም ክኢላታት፣ ብዓቕመይ ግን ንእሽተይ የስተማቕረ የብልን። ዳናይት። ጽቡቕ እዩ። ከምዚ ሓንሳብ ገለ ስራሕ፣ ከምዚ ደስ ዝብለካ ኣንግል ዝኾነ ስርሑ ለይትብሎም ወይ ድማ ንዓኻ ደስ ዝብለካ ነገር ምጽእ። ንሱ ከዓ እቲ ቀንዲ ከምዚ መልእኽቲ ንሰብ ዘመሓላልፈሉስ ግጥሚ እዩ። ሕጂ ደሓን እየ ዝተማቐረ ብዓቕሚ። ኣብ ግጥሚ ምስ ኣተኣሳሲረ ሓንቲ ደርፊ ክትደርፊ ኣብ ትሓስብሉስ መጀመርታ እቲ ግጥሚ ክትረኽቦ ትክእል ኣለካ። ግጥሚ ሕጂ ነቶም ገጠምቲ ባዕልኺ ዲኺ ተናድዮም ዋላስ ንሶም እዮም ዝመፁ? ንክልቴኽና እዚ ሕቶ። ኦኬ። ግጥሚ ሓንሳብ ሓንሳብ ስርሑለይ ትብሎም ኢኻ። መብዛሕትኡ ግን ሰሪሖም ከምዚ ድሓን መሪፆም ገለ ሰሪሖም ኣምፁልካ ተፈቲኻ ኢኻ ትሰርሖ። መብዛሕትኡስ ዘምፅልና ይበዝሕ። ሰሪሖም ዘምፁልና ማለት እዩ። ኣነስ ሓንቲ ደ ገለ እየ ከምኡ ኣይዘርጋሕኩዋን እምበር መብዛሕትኡ ግዜ ይመፀኒ ግጥሚ። ኣነ ከዓ የርኢ ደስ ተላትኒ ሰርሓ ደስ እንድሕር ደይበለትኒ ገድፋ ይመፀኒ እዩ መብዛሕትኡ ግዜ ማለት እዩ። ይምፅልክ እዮም። ዝበዝሕ ሕጂ ትቕበል እዩ ዶ? ኖ፣ ኖ፣ ከመይ ገይረ? ኣይትቕበሎን ኢኻ። ኣሎ ፅቡቕ ስራሕ ኣሎ ከዓ ዋላ ገለ ዓይነት ስራሕ ከሎ ከዓ ደይከይድ ምሳኻ ከዓ ኣሎ። ኣብዚኣ ሕጂ ሓትክ ምስ ኣተኣሳሲረ ዝበዝሑ ደረፍትና ስም ገጣሚ እምበር ትሕዝቶ ግጥሚ ኣየስተማቕሩን እዮም ተባሂሎም ይሕመዩ እዮም። ንስኸ ከመይ ኢኺ? ማለተይ ንኣብነት ሕጂ ኣኽሊሉ ተስፋጽዮን ግጥሚ ይህበኪ፣ ሓደ ዘይፍለጥ ሰብካ ግጥሚ ይህበኪ። ኣብ ትሕዝቶ ናይቲ ግጥሚ ዲኺ ትግደሲ ዋላስ ኣብቲ ስም ናይቲ ገጣሚ? ኣነ እቲኦም ምስቶም ዓበይቲ ሰሪሐ እየ። ዝበዝሕ እተን ደፍለጣን ደርፊ ከዓ ምስቶም ንኣሽቱ ጀመርቲ ዝሰራሕኩ እየ። ግጥምስ ጀሚርና ዝብሉ ዝሰራሕኩ እየን እተን ስራሓት ናተይ። ኣነ ግን ኣብ ጥዑም ግጥሚ እየ ዝኣምን፣ ኣብ ፅቡቕ ግጥሚ እየ ዝኣምን ኣነ። ከምዚ እቲ ሽምሲ ኣለዎ እንዶ ሓደ ገለ ዓይነት ስራሕ ይሰርሕ እሞኒ ብኡ ምሽ ልብኻ ትትንከፍ ትፈትዎ ንእሱ ክሰርሓልካ ትደሊ ግድን ኣሎ ከምኡታት ኣብ ናትና ክስታይ ኣብ ኣርቲስት ግን ኣነ ግጥሚ እየ ደስተማቕር መጀመርያ። ዳናይት። ግጥሚ የስተማቕር ደ ግን ስፔሻሊ ዜማ ተሰሪሑ ተመፂኡ ከዓኒ ፅቡቅ ገይረ ኣስተማቕሮ ማለት እዩ። ብዓቕሚ እየ ግጥሚ ደስተማቕር እምበር ኣብ ዜማ እየ ዝጠቅጥ ኣነ ከዓ። እዋ፣ ዜማ እየ ኣብቲ ፅቡቅ ገይረ ደስተማቕር ካብ ግጥሚ ንላዕሊ ማለት እዩ። ሕጂ ኣብቲ ግጥሚ ኣብቲ ዜማ ጥራይ ዘይኮነ ኣብቲ ዓይነት ሰብ ከ እቲ ዝህበኪ ዓይነት ሰብ ግጥሚ ሲ ገጽ ዲኺ ትርኢ ዋላስ ትሕዝቶ ኢኺ ትርኢ? ኖ፣ ኖ፣ ትሕዝቶ እምበር። ብዘየገድስ እንታይ ምሳኻ እንድሕር ፈቲኻ ኣለኻ ምሳኻ ትኸይድ ኮይና ክሰርሓ ትደሊ እምበር። ዋላ ኣሎ እኮ ከምዚ ይደጋገመካ ግድን ሽም ዘለዎ ሰብ እሞኒ ካብቲ ሽም ዘለዎ ሰብ ግጥሚ ከተምፅእ ኣይኮነን። ሓደሽቲ ከዓ ሓድሽ ብሉፅ ሓሳብ ከዓ ዘምፅእ ኣለዎ። ስለዚ ሰብ ከይፈላለኻ ማለት እዩ። ሕጂ ደስ ዝበለኒ ደርፍስ እቕበል እየ ክትብልኒ ጸኒሕኺ፣ ክትብላኒ ጸኒሕኺ ብሓፈሻ ማለት እዩ። ደስ ኢላ ትብላ እታ ደርፊ ትሕዝቶ ናይቲ ግጥሚ ኸ ከመይ ተስተማቕርዮ? ኣብኡ ትግደሲ ዶ ኣብቲ እወ፣ ትሕዝቶ? እወ። እወ፣ እንታይ ትገብሪ እስከ? ከምዚ በታ ዝተረዳእትኒ ንዓይስ በታ ጽብቕቲ ዝበልክዋስ እንድሕር ፈትያስ ኣስተማቒረ ኣለኹ ማለት እዩ። ከመይ ዓይነት ግጥሚ እዩ ደስ ዝብለካ ሕጂ ንዓ? ፖዚቲቭ ነገር፣ ፖዚቲቭ ነገር ደስ ዝብለኒ። ግጥሚ እቲ ዝሓየለ ኣካል ስነ ጽሑፍ እዩ። ማለተይ ኣብ ግጥሚ ዘሎ ነገራትሲ ብዝረቐቐ መንገዲ ኢኻ ቃላት መሪጽካ ኢኻ ክሳይ ትገብሮ። ሕጂ ኣብዚ ነቲ ገጣማይ ጥራይ እዩ ዝርድኦ እቲ ትሕዝቶ ናይቲ ግጥሚ ማለት እዩ። ሕጂ ደራፋይ ውስጠ ዘ ናይቲ ግጥሚ ክፈልጦ ግድነት ድዩ? ሕጂ እወ፣ ግድነት እንድዩ፣ ግን ክፈልጦ ዓቕሚ ኣለዎ ድዩ ነቲ ግጥሚ? ሕጂ ናትና ሓደ ገጣማይ ክገጥሞ ከሎ ባዕሉ ዝሓስቦ ነገር ኣለዎ እሱ። እንታይ ኣምሲሉ እዩ ዝገልጾ? ከምዚ ናብ ካልእ ቀይሩ ድዩ ክገልጾ? ከመይ ገይሩ እዩ? ናቱ ጥበብ ኣለዎ። ንዓኻ ምጻእ ኣቢሉ ከንብበካ ከሎ ክትርዳእካ ከላ እታ ጽሕፍቲ ከዓኒ ካልእ ኸዓ ንዓኻ ትርዳእካ። እሱ ክገልጸልካ ከሎ ኸዓ ካልእ ኸዓ እሱ ናቱ። ሕጂ ግጥሚ ነናቱ ሰብ እዩ መግለጺ ዝህቦ። ገሊኡ ብጽቡቕ ዝቕበሎ ኣሎ እቲ ርእስቲ፣ ገሊኡ ከዓኒ ናብ፣ ገሊኡ ነጋቲቭ፣ ገሊኡ ፖዚቲቭ ይሓስብ ኣብቲ። እዎ። ሕጂ ይግብኦ እዩ፣ ውሽጢ ኣትዩ ከስተማቕሮ ይግብኦ እዩ፣ ግን ዓቕሚ ኣለዎ ድዩ ከስተማቕሮ? በቲ ዓቕሚ እዩ ዝሪኣ። ኣነ ብዝተኻእለ መጠን ዝኾነ ደራፋይ፣ ድምፃዊ እሱ ርእዩ ክኢላታት ተዘርኢ ደስ ምበለና። እወ፣ ሕጂ ኣብዚ ዓንተወይ ኣቦኽንሲ ከምዚ ተሓባበረና እዩ ግጥሚ ነርእዮ ኢና ገለ ክትብላኒ ጸኒሕክን ነርክን። ሕጂ ግጥምታት መጸክን ነቲ ገጣማይ ጥራይ ከዓ ዝርድኦ እቲ ትሕዝትኡ ማለት እዩ፣ ትሕዝቶ ናይቲ ግጥሚ። ኣቦኽን ኣርኢኽንኦ ንበል፣ ተሓማዪ ዶ ምኾነ? ኖ፣ ክሕመ ይክእልኒ። ማለት ሕጂ ኣሎ እንዶ ስራሕ፣ ገሊኡ ስራሕ ህድእ ኢልካ ኡፍ ኢልካ ትሰርሕ ኣሎ። ከተርእዮ ከተንብቦ ገለ ግዜ ድበካ ስራሕ ኣሎ። ገሊኡ ከዓ ናይ ሃታ ሃታ ቀልጢፍካ ትሰርሕ ኣሎ። ኣብዚ ሕጂ ዋላ ከየርኣናዮ ክንሓልፍ ንኽእል። ምሽ ከምዚ ሓደ ሓደ እምበር ዳርጋ መብዛሕትኡ ኩሉ ስራሕና ይርእዮ እዩ ባባ። ኣሎ ግን ሕጂ ስራሓት ኣሎ፣ ገሊኡ ብሃታ ሃታ ትሰርሖ ቀልጢፍካ ገለ በዓል ድዩ እውን ገለ ድዩ ከርክበልካ ትደሊ ገለ ከምኡታት ሓደ ሓደ ግዜ ንሰግሮ ኣሎ። ኣብቲ ትርጉም ናይቲ ግጥሚ ኸ ኣቦኹን ኣብቲ ግጥሚ ገለ ክሳይ ክህልዎ ይኽእል እዩ፣ ኣፍልጦ ክህልዎ ይኽእል እዩ፣ እንታይ ክብል ደልዩ ሎስ ክርድኦ ይኽእል እዩ። ብዝያዳ ግን እቲ ገጣማይ እዩ ዝርድኦ። ንዕኡ ተወኪስክንኦ ትፈልጣ ኣጋጣሚታት ከሎ ዶ ነቲ ዝገጥም ዘሎ? ከምኡ እንደ ዝብለካ ዘሎ ከምዚ ግዜ ተረኺብካ እንታይ ማለትካ እዩ ከምዚ ሓሲብካ እዩ። ሕጂ ገሊኡ ኣሎ ናይ ባህሊ ዓቀይታይ እንታይ ማለት እዩ፣ ከምዚ እንታይ ዓቀይታይ ዓጀብትኻ ገለ መለኹ እንታይ ማለት እዩ ገለ ኢልካ ትሓቶም። ቀስ ኢልካ ህድእ ኢልካ ዝሰራሕካዮ ስራሕ እስካብ ትጠፍኣካ ነገራስ እዚ እንታይ ማለት እዩ ገለ ኢልካ ትሓቶም። ብሃታ ሃታ ተተሰሪሑ እንዳጎየኻ ከምዚ ገለ ነገር ከርክበልካ ደሊኻ ገለ ከዓኒ ኣይትሓትትን ኢኻ። ከምቲ ዝበልኩኻ እዩ፣ እንድሕር ህድእ ኢልካ ሰሪሕካ እኮ ገጣማይ ደይኮንካስ ነቦና ዘይኮነስ ካልእ ሰብ ከዓ ካልእ ሰብ በብድላዩ ዝትርጉሞ ምሽ ኣሎ ከተብል ግዜ ኣለካ። እንድሕር ብሃታ ሃታ ተሰሪሑ ግን ኩሉ ሃታ ሃታ እዩ ድኸውን ሽዑ። ሕጂ ኣብዚኣ ሓደ ማሲ ደራፋይ ኣካል ሕብረተሰብ እዩ። እቲ ሕብረተሰብ ዘለዎ ነገራት ኢኻ ዘንፀባርቕ። በቲ ግጥሚ መልክዕ ኢኻ ከዓ ነቲ ሕብረተሰብ ትገልፆ ዘለኻ ማለት እዩ። ሕጂ ኣብዚ ኣብቲ ግጥምታት ብሃታ ሃታ ንሰርሕ ኣለና ትብል ኣለኽን። ሕጂ ጌጋ ከጋጥም ይኽእል እዩ። ኣብዚስ መን እዩ ተሓታቲ ትብላ? እታ ደራፊ ድያ? እቲ ገጣሚ ድዩ? እቲ ዘያሚ ድዩ? መን እዩ ተሓታቲ? ወይ እቲ ኤዲተር ድዩ? መን እዩ ተሓታቲ እስከ? ናብቲ ሕብረተሰብ ዘብፅሕ ዘሎ እቲ ደራፋይ እንድዩ። እሱ እዩ እቲ ጌጋ። እቲ ህዝቢ ከዓ ነቲ ደራፋይ እዩ ዝፈልጥ። ግድን ኢኻ ነቲ ደራፋይ ክወቕሶ። በቲ ልክዕ መንገዲ ግን እቲ ገጣማይ ክንቀፍ ዝግብኦ። ንስኻ እውን ጌጋ ኣለካ ደይ ምስትምቓርካ እቲ ደራፋይ ማለት እዩ። ግን ዝያዳ ንገጣማይ እዩ። ሕጂ ኣነ ግጥሚ የስተማቕር እየ ክብለካ ከለኹ በታ ንእሽተይ ዓቕሚ የስተማቕር ኢለካ። ክንድቲ ናይ ግጥሚ ክኢላ ዘለዎ ሰብ፣ ክእለት ዘለዎ ክኢላ ሰብ ኣነ ከስተማቕር ኣይክእልን እየ። ሕጂ እሞ ኣብዚ እንታይ ኢኹም ጥንቃቐ ትገብራ? ያ ነገራት ምስ ኣጋጥሙኻ እንዲኻ ትፈልጦም። ሕጂ ከምዚ እቲ ግጥሚሲ ንብዙሓት ሰባት ዝኾነ ዋላ ናይ ፍቕሪ ይኹን እቲ ደርፊ ንብዙሓት ሰባት ናይ ምንታይ ብዘየገድስ እቲ ግጥሚ በቃ ንብዙሓት ሰባት ከተርኢ ኣለካ። ክኢላታት እዮም ትብሎም ማለት እዩ። ካብኡ ካብ ናይ ኩሎም ዝኾነ ሓሳባት ወሲድካ እታ ስራሕ ክትሰርሓ ኣለካ ድዩ ዋላ ክትገድፋ ኣለካ ክስታይ ትገብር። እስከ ሕጂ ብሓንሳብ ልምምድ ዲኽን ትገብራ ዋላስ ከመይ በበይንኽን? ከመይ እቲ ኣብ ልምምድ ዘለክን ምትሕግጋዝ? ኦኬ፣ ልምምድ ኣብ ጉጅለ ባህሊ፣ ናይ ጉጅለ ባህሊ ገለ ክኸውን ከሎ ብሓንሳብ ትሬን ንገብር ኢና። ጉጅለ ባህሊ 10 ስለ ዘለና ብሓንሳብ። ጀነራል ግን ከምዚ ትሬኒንግ ሲ ብዙሕ ኣይኮነን። ኣብ ዓድናስ የለን ብዙሕ ፕራይቬት ዝሰርሖ ነገር የለን። ገለ በዓል ትፅዋዕ ነታ በዓል ክትብል ኢኻ ትሬኒንግ ክትገብር። ተገዲሱ ንዓ ትሬኒንግ ግበር፣ ከምዚ ፕሮግራም ኣሎ ወይ ድማ ከምዚ ከምዚ ፕራክቲስ ክትገብር ኣለካ ዝብል የለን። ስለዚ ከምዚ ብዓቕምና ኢና ትሬኒንግ ንገብር እምበር ከምዚ ዘድሊ ኣይኮነን። ሕጂ ኪኖ ኣብ ጉጅለ ባህሊ ተጠርኒፍክን ትገብርኦ ልምምድ ኣብ ናትክን ፕራይቬሲ ወይ ኣብ ገዛኽን በቲ ቮካል ትገብራሉ ልምምድ ኣብ ሓድሕድክን ሲ ርእይቶ ትወሃሃባ ዶ? እዋ፣ ንወሃሃብ ኢና። ኣብታ ከምዚኣ ከምዚኣ ከምኡ መብዛሕትኡ ስፔሻሊ ሰምሃር ሓፍተይ ከምኡ ኣብታ ከምዚኣ ከምዚኣ ትኾነት ገለ መለ ምስ ንበሃል ኢና። ኣብ ክሊፓት እተንፀባርቆ ምንቅስቃሳትክን ኣከዳድናኽን ፅባቐኽን ድዩ ፅባቐ ዳይሬክተር? ማለት ሕጂ ንኣብነት ኣከዳድናኽን ባዕልኽን ዲኽን ትውስንኦ? ኦኬ፣ ኣብ ኣከዳድና ሕጂ ባዕልኻ እንዲኻ ትውስኖ። መብዛሕትኡ ንዓኻ ዘፀብቐልካስ ክትፈልጦ ኣለካ መጀመርታ። እሶም ርእይቶ ህቡኻ እዮም። እዚኣስ ኣይተፀብቐ፣ እዚኣ ገለ እምበር መጀመርታ ባዕልኻ ዘፀብቐልካ ነገር ባዕልኻ ኢኻ ንነብስኻ ትገብር። ግን እሶም ከዓ ግደ ኣለዎም። ዳይሬክተራት ድዮም ዋላ ገለ ከምዚኣ እዛ ከለርስ ምስዚኣ ክትከደልና ገለ ገለ ከምዚ ዓይነት ከለር ተትኸውን ዝሓይሽ ዝብል ሓሳባት ኣለዎ። ከም መጀመርታ ግን ባዕልኻ ንነብስኻስ ባዕልኻ ባዕልና ኢና ንገብረሉ። ሰማርከት ምንቅስቃስ ትገብሪ ክሊፓት ሳይት ትገብሪ ዳይሬክት ድዮም ዝገብሩ ዋላ ናትክ ፅባቐ እዩ? ወይ እንደ ኣነስ ከምዚ ናተይ እዩ ተረዲእኒ ይኮንኩን ከማን ዝገብሮ እቲ ደርፊ ባዕሉ ክስታይ ዝመርሐካ ነገር እዩ ምሽ ከም ዝገበራ ገለ ድብለና የብልና። ሕጂ እቲ ቅዲ ሳዕስዒት ከም ትገብሮ እቲ ኣክሽን ብሓፈሻ ኣብ ቪድዮ ክሊፕ ከም ትንዕዘቦ ዝተፈላለየ ምንቅስቃስ ኢኹም ተርእያ። ኣብ ከምዚ ሕጂ እቲ ናይ ምውሳእ ብቕዓት ግን ከመይ ትገልፅዮ? ክመስል ኣለኒ ኢልካ ትሓስቢ ወላስ ናይ ነብስኻ ገዛ ርእስኻ ከምዚ ተቕርቢ? ኣነ ሕጂ ከምዚ ኣብዚኣ ዲብ ምስ በልኩ ከምዚኣ ክገብር እየ ገለ ኢለስ ኣይፈልጥን እየ ዋላ ኣብ ክሊፕ። ኣይ መን እንታይ ድመርሓካ? እቲ ሙድ እዩ ዝመርሓካ፣ እቲ ሙዚቃ ገለ መለ ምስኡ ዝኸይድ ነገር ክትገብረሉ ኣለካ። ገለ ከምዚ ክገብር እየ ኣብዛ ደርፊ እዚኣስ ከምዚ ኣክሽን ክጥቀም እየ ኢለስ ሓሲበ ኣይፈልጥን እየ። ዋላ ስቴጅ ክድይብ ከለኹ ሕጂ ከምዚ ክገብር እየ ገለ ይብልኒ። ሓደ ሓደ ግዜ ደስ ተዘይልኒ ብዝኾነ ኣጋጣሚ ጠጠው ኢለ ውዳእ ከምኡ ዝገበርኩሉ ግዜ ኣሎ። ወይም ብናተይ ፀገም ድየ ወይም ብናይ ዝኾነ ፀገም እንድሕር ደስ ዘይበለኒ። ወይም ክሊፕ ከዓ ከይተሓጎስካ ገለ ከዓ ሓንሳብ ሜክኣፕ ጌርካ ገለ ክትገብር ትፍትን ምሽ እቲ ሙድ ናትካ ተቋርፆ። ስለዚ ከምዚ ክገብር እየ ተዋስኦ ኣይኮነን። ከምዚ ክገብር ኣለኒ ገለ ኢልካ ትገብሮ ኣይኮነን። ስነ ጥበበኛታት ብሓፈሻ ደረፍቲ ከዓ ብፍላይ ኣብ ስነ ምግባር ትሕመዩ ኢኹም። እወ። ከመይ ስለምንታይ? ከምዚ ካብ ሰቡ ንላዕሊ እዮም ከምዚ ዝገብሩ ኣርቲስት ከምዚኦም ገለ መለ ዝበሃል ኣነስ ኣብ ስክሪን ስለ ዝሪኦም ኩሉ ሰብ ስለ ዝፈልጦም ብኦም ስለ ዝዛረብ እዩ እምበር ኣነ ፍልይ ዝበለ ነገር ሕማቕ ዝገብር ኣርቲስት ርኢ ይፈልጥኒ። ካብ ሰብ ካብ ሕብረተሰብ ወፃኢ ሲ ዝገብር ኣርቲስት ኣነ እቲ ሕብረተሰብ ግን ስለምንታይ ዝሓምየኩም ዘሎ? ፀለውቲ ስለ ዝኾኑ ኣብ ማስ ሜድያ ስለ ዝረኣዩ ግድን እዩ እምበር ከምዚ ለሰጊአ ዝሓቶ ግን እንዳ ናይ ታሕቢያ ንሳ እያ ትሓቶ። ሰራ ትሓቶ እሱ እዩ ክደግሞ እየ ዝዛረባ። ከምዚ ሞዴል ናይ ህዝቢ ስለ ዝኾነ እዩ። ኣብዚኣ ኣብ ዝኾነ ሰብ ኣብ ጥቓኻ ኮፍ ኢሉ ከሎ ነቲ ጥቓኻ ዘሎ ሰብ ኣይኮነን ዝርእየካ፣ ንዓኻ እዩ ዝርእየካ። ንሓንቲ ደይገበርካ ከለኻ ኩሉ ምንቅስቃስካ። ስለዚ ሞዴል ናይ ህዝቢ ስለ ዝኾንካ ጥራሕ እምበረ ከምዚ ልዕሊ ሰብካ ፍሉይ ነገር ትገብሮ ነገር የለን። ከም ሰብካ ክትፃወት ከም ሰብካ ክትዘናጋዕ ትደሊ ግን ክብረቱ ዘለዎ። ከለኺ እስኪ ከለኺ ብናትክ ርድኢት ሓደ ስነ ጥበበኛ ሲ ባህሪኡ ከመይ ክኸውን ኣለዎ ትብሊ? ብናትክ ኣተሓሳስባ። ወላ ሓንቲ ትሕት ኢሉ ክኸይድ ጥራሕ ኣለዎ። በቃ ትሑት ክኸውን ኣለዎ። መኽበሪ ሰብ ክኾን ኣለዎ። ሞዴል ሰብ ሞዴል ናይ ህዝቢ ሰብ ስለ ዝኾነ ጥራሕ ካልእ ወላ ሓንቲ። ንስኺ ኣብቲ ሕብረተሰብ ከመይ ይካየድ? እዚኣ ሰብ ጥራሕ ዝዛረብ ብዛዕባ ሰብ እዩ ንዓይ ዝነግረኒ እምበር ከምዚ እየ ክብል ኣይክእልን እየ ኣነ። ብዛዕባ ካልእ ሰብ ሕተት እሞ ሸና ብዛዕባ ይዛረበኩም። ስነ ጥበበኛ ትሕት ኢሉ ክኸይድ ኣለዎ። ምስ ሰብ ከዓ ፍቕሪ ክገብር ኣለዎ። ምስ መን ብዘየገድስ ምስ ኩሉ ሰብ ፅቡቕ ዝኾነ ኣቀባብላ ክህልዎ ኣለዎ። ኣለዎ። ንስኺ ሕጂ ከምኡ ዲኺ? ከምታ ናይ ደናይት ሓፍተይ ሰብ ይግለፀኒ ንዓይ። እሞ እቲ ሰብ ከዓ ካልእ ይብል ኣሎ። ቆፀራ ትድንግያ? ትድንግያ። ኣይናተይና እዚኣ። ሓሶት እያ እዚኣ። ኣይናተይና። ካልእ ሰምሃር ዓለም ብዘይ ሙዚቃስ እንታይ ምኾነት ትብሊ? ሙዚቃስ ልክዕ ከምዚ ከመይ ትገልፅዮ? ማይ መግቢ ዘድልየና ርእስና ንክዘናጋዕ ከዓ ሙዚቃ የድልየና። ንኩሉ ሰብ ከምዚ ቋንቋ ዘይፈሊ እኮ እዩ። ከምዚ ምሽ ኢንተርናሽናል ላንጉጅ ምሽ ትብሉ ሙዚቃስ በቃ ርእስኻ ፍሬሽ ክገብረካ ኩሉ ሰብ ክሰምዖ ደሊ። ኣነ ሙዚቃ ልክዕ ከም መግቢ በቃ። ኣረ ከም መግቢ ኢልኪ መሲልኪ ኣለኺ። ካብ ሙዚቃ ወፂኺ ካብ ደራፊት ወፂኺስ ካልእ ሞያ ክትውንን ኢኺ እንተዝብሉኽስ ምተቐበልኪ ዶ? ኣይምተቐበልኩን። ስለምንታይ? እንደ እሱ እዩ ናተይ ሞያ መስለኒ። እንደ ኣይምተቐበልኩን። ዳናይት እስኪ ሃብለይ። ዳናይት፣ ሕጂ እኳ ኣብ ምስ ባህላዊ ጉዳያት ምስ ጉጅለ ባህሊ ኣሰር ወይ ድማ ምስ ኮሚሽን ባህልን ስፖርትን ኢኽን ተጠርኒፍክን ዘለኽን። ቅድሚኡ ከዓ መምህር ነርኪ ኣብ ማይ ነፍሒ እያ ተዘይጋገ ምስለኒ። ካብቲ ምምህርና ሞያ ወፂኺ ኢኺ ኣብ ደርፊ ዓለም ኣቲኺ ዘለኺ። እዚ ከዓ ሞያይ ኣብ ስነ ጥበብ ኣቲኺ ኣለኺ። ነይ መረፅኪ ካብ ክልቲኡ? ብመንፅር ርዝነት ሞያ ተኣሳሲርኪ። ካብ ክልቲኡ እንታይ መምህር እንድሕር መምህር ኮንካ ኩላ ግዜ ፕራክቲስ ገብር እቲ ሓንጎልካ ኩላ ግዜ ውልኻ። ደርፊ ከዓ ዝፈትዎ ነገር እዩ ናተይ፣ በቃ ደስ ዝብለኒ ነገር ስለ ዝኾነ ኣብኡ ክነጥፍ ደሊ። ሕጂ ካብ ጥበብ ወፃኢ ኢና ክንዕልል። ኣነ ክሓተክኒ ሰሚርካ ነጥቢ ክሕዝ እዩ። ውድድር እዩ። ነጥቢ ክሕዝ ከሎ እሱ ብዝመስሎ ነጥቢ ክመልእ እዩ። ይግባይ ክትብላ ከዓ መሰል ኣለክን ማለት እዩ። ቅድሚኡ ግን ሓንቲ ሕጊ ክንብበልክን እየ። እታ ሕጊ እንታይ እያ? ምስሓቅ ኣይትፍቀድን። ተስሒቕክን ነጥቢ ክጎድለክን እዩ። እዚኣ ኣይትፍቀድን። ሰሚር ነጥቢ ክሕዘልክን ኢለክን ኣለኹ። ኦኬ። ሽልማት ኣለክን። እቲ ሽልማት ባላ ናይ ወዲ እዩ። እስከ ንኽልቴኽን ሕቶ፣ እንታይ ምገበርክዮ እቲ ባላ ማለት እዩ? ንዝፈትዎ ሰብ ምሃብክዎ ነይረ። መን እዩ? ሓወይ ክኸውን ይኽእል። ብንፅር ኣብ ኢድክ ስለ ዘይበፅሐ ዲኻ ዋላ? ዝፈትዎ ሰብ ምሃብክዎ ነይረ። ጊፍት ምሃብክዎ ነይረ። ናይ ወዲ ስለ ዝኾነ? ናይ ወዲ ስለ ዝኾነ? ናይ ወዲ ስለ ዝኾነ። ባዕልኺ ምገበርክዮ? ባዕለይ ዳ ከመይ ገይረ ክገብሮ? እዋ፣ ንመን ምሃብክዮ እሞ ሕጂ? ደስ ዝበለኒ ሰብ። ግድን ገልጠልካ ኣለኒ ሰብ? እዋ። ሓወይ ንኣስ ኣለኒ፣ ንዑ ምሃብክዎ ነይረ። ራይሞክ። ራይሞክ? ኦኬ። ዓባይ ተኾይና ንባባ። ንእሽተይ ተኾይና ከዓ ንራይሞክ ሓወይ፣ ንቶማስ ከ። ሓንቲ እንድያ? ንሓዲኦም። ሰለስቲኦም? ዓባይ ተኾይና። እሞ ክሳይ ዶ ክንገብራ? እታ ጽብቕቲ ናይ ላዕሊ ዲኻ? ዓባይ እታ ንባባ ዳ። ንባባ። ኦኬ። ኣብ ዝኾነ ኣጋጣሚ ምስ ኣቦኹም ተራኺበ ነይረ። የዕሊለ። ብ5 ወርሒ ከም ተዓባብያ ነጊሩኒ። ሓቅነት ኣለዎ ድዩ? ኖ። የብሉን። ብኸመይ? ብ5 ወርሒ ኮነ ትፍልለይና። ወዲ ሰብ ኣብ ከብዲ ሲ 9 ወርሒ እዩ ዝገብር። ስለዚ ናይ 5 ወርሒ ፍልልይ ከመይ ይክእል? ኦኬ። ሓንቲ ሕቶ ኣላ እዚኣ፣ እዛ ዝሓተክን ሕቶ ማለት እዩ። ሰለስተ መልሲ እዩ ዘለዋ። ኣብዚኣ ክትቀዳደማ ኢኻ። ድሓር ተን መልስታት ተራእዩ፣ ኣይነቲ ማስ እታ መልስኽን ስለምንታይ ከምኡ ኢልክና ከዓ ድሕሪኣ ክሓተክን ማለት እዩ። ካብዞም ዝስዕቡ ኣርቲስት ሓደ ፍሉይ ርኸባ። ሀ ጣኒቆ፣ ለ ሽላን፣ ሐ ኮኘ፣ መ ፌበን ጸጋይ። ሰለስተ እዩ መልሲ ዘለዋ እዚኣ ሕቶ እዚኣ። ቅድድም እዩ። ንሱ ነጥቢ ሒዛ ኣሎ። እ? ሓንቲ መልሰካ? ኣረ። ኩኘ ተዋሳኣይ ደራፋይ ኣይኮነን። ኣራይ። እሰ። እሰ ሰላም ሊሰታ እንዳ ውድድር እዩ እኮ እዚ ናይ ክልተ። ሓንቲ ጓል ኣንስተይቲ ኣላቶ። ፌበን ጸጋይ። ፌበን ክልተ። ኦይ። ሳልሰይቲ ኸ? ሳልሰይቲ። ሳልሰይቲ መልስ እያ። ኣነ ኣይተረድኣን። ኣይተረድኣትክን? ክደግመልክ ትሕቶ? ኦኬ። ካብዞም ዝስዕቡ ኣርቲስት ሓደ ፍሉይ ርኸቢ። ጣኒቆ፣ ሽላን፣ ኮኘ፣ ፌበን ጸጋይ። ንሰን ዝመለሰተን እያ። ኦኬ፣ ሓንቲ ተሪፋ ነይራ። ፌበን ጸጋይ እውን ተኸልኤት። እተን ካልኦት ጣኒቆ፣ ሽላን፣ ኮኘ፣ ሳጓ እዩ። እቲኣ ግን ሽሙ እያ ማለት እዩ። ሽሙ እያ። 2-0 ትስዕር ኣላ። ክልተ ረኺብኪ ኣለኺ እሰ ማለት እዩ። ለንቀነ ኣብ ፌስቡክ ስእልኽን ተጠቂዐ ርእየ ነይረ። እንታይ ይብል ነይሩ? ናይ ክልቴኽን ስእሊ ገይሮም ኤን ቢን ሂቦሞ መነን ትጽብቕ እዩ ዝብል ነይሩ እቲ ሕቶ። ኣነ ሕጂ ኣብኡ ኣብቲ ኮመንት ርእየሲ ኤ ዝብሉ ኣለዉ፣ ቢ ዝብሉ ኣለዉ ማለት እዩ። ኤ ዳናይት ተኾይና፣ ቢ ሰምሃር ተኾይና ማለት እዩ። ናተይ ሪዛልት ሒዘ ኣለኹ። ንስኽን ከ መን ትጽብቕ ትብላ እስከ? ግደፍ ባይ፣ ሕጅስ የለን ልበይ ቀረባ።